سلام سلام يا حوات كيميك انيكم دحن دقنيكم انكع بسلام مصاكم ناب channel እንዳበል كلهم حنت ድማ بحداش فيديو تملسكم ኣለኹም زاني لهم عندي فيديو نبعل بيتي ناي حمامو زخونه مغبي نسرح زقصرلو كاب سوني كساب عربي كرئكني مالتي سخنون بعل بيتكن كم زفتو زعينت مغبي شوريه مالتي سلازي بعل بيتكن سرح كتفانو خلخن كتقصرلهم زلكن مغبيታት كرئكني وزي كم غصارك نستايون كوني كم زعم نورمال جزيو ممكن تقومول نخل بزح زيت كمنا تقلل عينت مجبتات كريكني كاب سوني كساب عربي مالو تيزي ناي سونيا بناي سوني كنجمرينا كم زا فيديو كان مجمرة كان مجمرتا بليز سبسكرايب كيركم اتابعني وقت بفلاي كم تسات فيديو كم سومن ملوك سلو خلوه بتعمي زدكم سلازي سبسكرايب كيركم بليز أتابعوني يخوم تسبسكرايب ناتكم دما نعي بتعمي حيل زبني مورال زبني سلز بليز سبسكرايب كيركم أتابعوني هم يحوات كم زتر إوازل لهم ناي سوني مجبين سرح لنا مالتيو عايزين نصرح زلنا عساي كلشي زي فيديون أبقل أوريديان يرنا يملو مع تيريجل مدى تا مجبو مالتيو حجي نايملو معلتنا مجبين مسترحنا خود ما مسترفنا نصبحيتو نسوني قوصيرنا لو نيرنا مالت سلازي أزين كتأمامعت متقلل زغنا مجبتات دينا دما كنسرح مالتي كتسرحو أزيو قليلو سلازي كم تاجر كن بعد بيت كن سرح فانوا أو لما كيتأميو تبوك سرحو يوعلو مالتي طعمي حمد ما يسرحني بفلاي نايزة عدي صراحة دما أزيو كفيديو سلازم تبوك يرنا طعمك بتات أسنا نقابلنا نسرح نفانوا ميبلكن شوري دما كابز مقدات أزيوم كم زفتوا مهنات وطعم مع سلوزو هنا سلازي بتانا سوني كنجمرينا بزح زرباكي بزح كلكم تتقملو زلقو قمامات قليليو بزح قمامات يتقمكن ليمين بربر ጸሊም ከምኡውን ጥሑን ሽጉርቲ ጻዕዳ ኖርማል ዘይቲ የተጠቂመ ዘለኹ ኣብ ኣኸላ ድማ ኣለኺ ኣብ ኦቨን ክእትወ ማለት እዩ ናይ ክንደይ ደቂቕ ስራሕ መኽለክኒ 10 ደቂቕ ስራሕ ሓደ ወላ ንምሳሕ ንኣና ከምዚ ጌርና ተሰሪሕና የዕሪፍና ንውዕል ከምኡውን ንፅባሕ እውን ዝቁፀር እንድሕር ኣለና ኮይኑ በዓል ቤትና ከምዚ ጌርና ቁፅር ኣቢልና የዕሪፍና ንውዕል ማለት እዩ ከምዚ ገይረ ድማ ብሙላእ ለኸይከ ኣቢለ ኦቨን ያርሲኒ ፀኒሐ ኣብ ኦቨን ክእትወ ማለት እዩ በቃ ወዲያ ከምዚ ጌርና ቀሊል ምግቢ ክንሰርሕና ከምኡ ድማ በሊዕካዮ ዘይምኖ ግጥዕም መዓት ምግቢ ድማ ስለዚ ከምዚ ጌርና ኩላ ለኸይከ ኣቢልና ኣብ ኦቨን ክነእትዋ ኢና ቀፂልና ድማ ሩዝ መበላዕታት እውን ክንሰርሕ ኣለና ማለት ሩዝ ከዓ ቀላል ኩለን ስኒ 10 ደቂቕ ስራሕ እንቲ ኣለኺ ቪድዮ ከማን ይሰርሕ ስለ ዘለኹ ያብ ዝመጡ ዘለኹ እምበር እታ ዓሳ ከምዘዝተን ቀማን ኣብ ገዛና ዘለና ቅመም ድሌትና ክንጥቀም ንኽእልና ጌርና ልኸይ ኣቢልና ኣብ ኦቨን እትዋ እታ ሩዝ ድማ ቀላል ማለት እዩ ሓንቲ ካሮት ፈሕፊሐ ምሳ ድማ ሽጉርቲ ገይረ ቁሩብ ቅልው ከብለ ቀመማት ኣብ ኣኸላ ክእትወ እታ ሩዝ ሕፅብ ኣቢላ ግምጥል ተወዲያ ሓንቲ يقريت كلتا كسات تقيم له كلتا مرق درو كمون تقممنا شاي نروز بتاع مسلو زوت عمر ما قممنا شاي تقيم له مسحان 7 كبلا قصيده دما كلتا كوبايه روز تقيم له نتن كلتا كوبايه روز ماي 4 كوبايه كنجبرلا لينا مالتي كمزا غيرا توديا ما تبعات بس لا مخاسات ليا غيرليا كدن ابلنا نصنعينا تيوالهم زاجينا كدنا بلنا نصنعينا بعلها تبسلا مالتي سلازي كم زاجيرنا نعنا والمسح ندقنا زون قلعت بالطعم يمزفتو واحد طعنا يا عسى مبلع قال ما قلعتنا ومطعم يمزفتو كمون ولا كم زنبع البيتنا سرح كون قطرو اللي خلنا رما كيت امي يزوع المالتي سلازي كم زاجينا قلال طعمت المجب نسرح حجت زوخ رز كبس مسقربه فلاي اي كنو خسيبلنا ناتو يقعاتيو زغنت خوينو خسولخت مرق درو تحت الزكي بليلي قرب حواويسيا مالتيو بزخونه كمزي اجيره سريحيا ودي الا مالتيو تمسحنا ودينا دحري مزحر ماز نصبحيتو تقولهم كمزي اجيره دما حانتي عسى تريفا مالت خالد بلعناهم نمسح لي بسرحو نيره
ሓንቲ ዓሳ ተሪፋ እዚኣ ድማ ክንቆፅረሉ ኢና ንስሑ ማለት እዩ። ስለዚ ከምዚ እዚ ሕጂ ምስ በሰለት እያ ምዝውሕድ መሲላ ዘላ እምበር ዓባያ ማለት እዩ። ብዝኾነ ዳኽሎያ ከምዚኣ ጌርና ሩዝ ጌርና መባልዕታ ምስኣ ዓሳ ክንገብረላ ኢና። ኣብዚ ሰላጣ ክንቆፅር ንኽእል ኢና። ኣነ ግን በዓል ቤተይ ኩሉ ግዜ ሰላጣ ኣይቆፅረሉን እየ። ምክንያቱ ይበላሾ ሓንሳ ሽጉርቲ ገለ ቆፂርካ ክትሰድድ ከለኻስ ኣይፈቱን እየ ብሓፂሩ ኣነ ኣይፈትዎን እየ። ከምኡ ከምዚ ዝበላሾ ኮይኑ ዝስማዓኒ ድሕሪ ትደልያ ኮንክን ወይ በዓል ቤትክን ባዕሎም ኣብኡ ከቃምሞ ዝኽእሉ ንድሕር ኮይኖም ሰላጣ እንተጌርክናብልካ ብጣዕሚ ፅቡቅ እዩ ዘብልዖ ማለት እዩ። ኣነ ግን ሰላጣ ኣይቆፅርን እየ። ከምዚኣ ገይረ እቲኣ ሩዛ ዓሳ ገይረ ወዲኡ ኣለኹ ማለት እዩ። ናይ ሶኒ ወዲእና ከምዚኣ ጌርና ቆፂርና ድማ ናይ ሶኒና ወዲእና ኣለና። ሕጂ ድማ ናብ ናይ ሶልስኪን ከይድ ኢና ማለት እዩ። ምስኡ ድማ ፍሩታ ክንገብረሉ ኢና። ሕጂ ፍሩታ ግድን ኣይኮነን ከምዚ ኣነ ዝገብሮ ዘለኹ ድላይክን ኣብ ገዛኹም ዘለኩም ፍሩታ ምስኡ እንተቆፂርክናሎም ድማ ፅቡቅ እዩ ማለት እዩ። እዚኣ መቁፀሪት ኩሉ ግዜ ተሓታኒ ይኽን ቅድሚ ሕጂ ብዙሕ ቪድዮታት ከም ዝሰሪሐ ስለ ዘለኹም ኣብ ኣማዞን ኣላትክን ስክሪንሾት ሃሪምክን ከምዛ ሰላታ ዋላ ሕጂ ስክሪንሾት ሃሪምክን ኣብ ኣማዞን ተእቲኽና ክትረኽባ ኢኽን ካብ ኣማዞን ግዝኣኣ ንኻብኡ እየ ገዚአ ማለት እዩ። እዚኣ ድማ በናና ነይረኒ ብገዛ ሓንቲ በናና ቆፂረሉ ኣለኹ ወዲኤ ናይ ሶኒ ማለት እዩ። ከምዚኣ ጌርና ናይ ሶኒ ቆፂርና ኣለና። ኣብ ናይ ሶልስኪን ከይድ ኢና። ከም ዝበልኩም እዚ ቪድዮ ብጣዕሚ ይድከም። ስለዚ ፕሊዝ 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 ሰብስክራይብ ጌርኩም ኣተባብዑን ኢኹም። እቶም ሰብስክራይብ ትገብሩ ዘለኹም ድማ ደጋጊመ ብልቢ ሰመስግነኩም። ቀልፂልና ናይ ሶልስት ንሰርሓ ምግቢ ድማ እዚኣ እሞ ከምታ ዝበልኩም መፀለል ጥራይ ኮንተን መፀለል ዝኾነት መግቢያ ሩዝ ብስጋ ኢና ክንሰርሕ ማለት እዩ። ስጋ ኣብ ኦቨን ከነብስሎ ኢና ነቲ ሩዝን ስጋን ከርኤክን እየ ስጋ መወዳእታ ዞብ ጌር ክንረአ ክጥዕማዕት እዚ ሕጂ ዝቁፀር ጥራይ ኮንኩን እውን ዘርኤክን ዘለኹም ኣብ ገዛኽን ንዓኽን ትሰርሖ እየ ዘርኤክን ዘለኹ ማለት እዩ። ከምዚኣ ጌርና እታ ሩዝን ስጋን ቀላል እዚኻ ከተብስላ እታ ሩዝ ጥራይ ኣብ ኦቨን ከነብስሎ ኢና ምስቲ ስጋ እዚና ከርኤክን እየ ስጋ መወዳእታ ርኦ ግን ኣዝዩ ቀሊል ጥዑም ቆልዑትከ ወላ መግቢ ዘይፈቱ ቆልዓ ከምዚኣ ጌርና ተሰሪሕና ሂብና ብጣዕሚ እዩ ዝፈትዎ ዝበልዕዎ ማለት እዩ። ምክንያቱ ኣነ ኣብ ጓለይ ስለ ዝሪኦ ጓለይ ብዙሕ ኣይኮነት ምግቢ እንዳቃባጠልኩ እንዳበልኩ እየ ዘብልዓ። እዚ ግን በቃ ማማ ያሚ እንዳበለት በሊዓቶ ሹሬ ንስኹም እውን ደቅኹም ከም ዝፈትውዎ ማለት እዩ። ቀመማት ንገብረሉ ድማ ሽጉርቲ ፃዕዳ ገይረሉ ኣለኹ ከምኡ እውን በርበረ ፀሊም ኮረሪማ ሩዝ ክንሰርሕ ስለ ዝኾንና በዚ እውን ናይ ሩዝ ቅመማት ተጠቂመ ኣለኹ። መረቕ ደርሆ ከምኡውን ሁሩድ ተጠቂመ ኣለኹ። ከም ዝበልኩኹም ሩዝ ክንገብረሉ ስለ ዝኾንና ብጭው ድበለ ስለ ዝደለኹ ማለት እዩ። ከምዚአን ቅመማት ተጠቂምኩም ሳኸውስ ቀላል ካዚያ ግዜ መኩሉ ዘርኤክን ዘለኹ በቃ ኣብ እዚኣ ክማ እንተ ስጋ ተብስላ ይቆልብ እምበር መራኽማ ናይ ነብስሎ እናት ስጋ ኣብ ኦቨን ክነጥዎ ስለ ዝኾንና እምበር ቀላል እያ። እቶም ኦቨን ደይብልክን ኣብ ገዛኽን እውን እንትግድን ኣይኮነ ኣብ ኦቨን ከተጥዎ ከርኤክን ስጋ መወዳእታ መርዮ እንታይ ክገብሮ እቲ ሩዝ ኣብ ዘለዎ ኣብዚ ሕጂ ምሽ ማይ ይገብረሉ ኣለኹ ማይ ገይረ ሕጂ ነቲ ክስታይ ዘብስሎ ማይ ክገብረሉ እየ ነቲ ሩዝ ዘብስሎ ማለት እዩ ማይ ክገብረሉ እየ። ሕጂ እንታይ ንገብራ ምሽ ፈሊሓላ ከምዚኣ ምስ ፈልሐት እታ ሩዝ ኣብኣ ነጥዋ ማለት እዩ። ኣብኣ ክላ ትበስል ኣብ ኦቨን ዴትኒኻ ዝያዳ እዩ ዝጥዕም እምበር ወላ ሓንቲ ከም ዘላታ ከነብስላ ንኽእል ኢና ማለት እዩ። ስለዚ ከምዚኣ ገይረ ፅቡቅ ገይረ ኣብሲለ ምስ ወዳእኩ እንታይ ክገብሮ እየ ረዮት ሩዝ ክንደይ ተጠቂመ ኣለኹ 2 ኩባያን ፈረቓን ሩዝ ተጠቂመ ኣለኹ። ምስ ሓውሕብስ ከብለያ ጨው ቁሩብ ከይውሕሎ ኢለ ጨው ቁሩብ ገይረሉ መርቕ ደርሆ ንጥቀምቲ ኮይና እኳ ጨው ምግባር የድልናኒ ግን ብዝሕ ዝበለ ስለ ዝኾነ እዚ ቁሩብ ጨው ገይረሉ ኣለኹ። ማይ ክውስኸሉ እየ ሕጂ 1-2 ኩባያ ግለ ዝኾነ ማይ ወሲኸሉ። ስለዚ ከምዚኣ ጌርና ድማ ክድንድንድንድን ኣቢልና እዚ ብኩሉ በዚ ገይረ ከዲነ መሊሰ ሽሙ ጠፊእኒ ብዝኾነ ብክልቲኡ በዚ ገይረ ፅቡቅ ገይረ ክድንድን ኣቢለ ድማ ኣብ ኦቨን ክእትዎ ፅቡቅ ኮይኑ ክበስል እዩ ማለት እዩ። ከምዚኣ ገይረ ብኩሉ ኣብ ወገና ሽፍንፍን ኣቢለ ኣብ ኦቨን ክእትዎ እዚ ኢደይ ከዓ ጨቕሪታ ከይትፀልዎ እንዳርኣኹ በቃ እንታይ ክገብር ወላ ቪድዮ ምሳል ደኸዎ ትፈስጋዕ ዝብል እየ ዝኾን ዘለኹም ማሕዋይ ኣብኒ ትሪኦ ኣለኹ ክንደይ ገይሩ ብቐዳማይ ሸር ይለልክን ነይረ ኣብ ጥምቀተይ ከም ዝጋጢመኒ ኢለ ስጋ ሕጂ ምሕዋይ ኣብኒ
قال إنه ما بقدم زورت قوا فيديو نيرا نونو انتي بقدم يقدم 3 معلت لي قال فيديو زورت قوا نيراس أي تصوم من ديكم دا قليل كنا نيركن يا قريتا هو أي تصوم كن حكم زبالكم حالات يزلقوا قلع مغني خاي زبلا تاي من مخنايو جن حراسي لا أي تصوم كن مع البيت قبل عني له أي تصومن بزخانة يا قريتا جن ኣይጾምኩን ዲኹም ገለስለስ ዝበልክናኒ ኣይጾምኩን ሓራስ ኮይነ በዓል ቤተይ ከዓ በላዓኒ ኢሉ ማለት እዩ ብዝኾነተን ፂምኩም ዘለኹም ድማ እዚ ቪድዮ ዘወርዶ ዘለኹ ሕጂ ድሕሪ ጾም ክትጥቀም ማለት ትኽእል ኢኽን እቶም ደይፆምኩም ከዓ ሕጂ ክትቆፅረሎም ትኽእል ኢኽን ማለት እዩ ብዝኾናይ ከምዚ ጌርና ድማ እታ በሲላ ምስ ውፀት ከዓ ርእያ ክፅብቕ መዓት ኮይና መቐረታ ምክነግረክን ኣይክእልኒ ክጥዕም መዓት እዩ ማለት እዩ ስለዚ ከምዚ ጌርና ድማ ቀላል ሰሪሕና ኣቑልኹን ምሳሕ ትጥቀመሉ ባህልኹን ድማ ንፅባሕ ኢዳ ይቆፅረሉ ማለት ሕጂ ብጣዕሚ ሒዝዎም ዝውዕል ስጋ ገለ ስለ ዘለዎ ማለት ትሕዝቶ ኣለዎ ስለዚ ከም ዝበልኩም ናይ በዓል ቤተይ ስርሑ ከዓ ብጣዕሚ እዩ ዘድክም ስለዚ ከምዚ ገይረ ኣፅጊበዮ ይውዕል ማለት እዩ ኣብ ስራሕ ደኺሙ ኣይውዕልን እዩ ወላ ኣብዚ እንዳበልዑኹመን ነብሶም እንዳተበለዩ ዝኸይድ ዘሎ ከምዚ ጌርካ ዋላ እንዳቐለብካ ስራሕስ ብጣዕሚ ድካም ስለ ዝኾነ ነብሶም ብጣዕሚ እዩ ዝሃትዮም ስለዚ ምግብታት ኣይነውሕት ከምዚ እናጌርና እንዳሰርሐና ጥዑሙ ነብልዓዮም ማለት እዩ ብዝኾነ ከምዚ ገይረ ፅውፁ ሃቢለ ድማ ናይ ማእስያ እዚኣ ሶሉስ እዚኣ ናይ ሶሉስ ድማ ከምዚ ገይረ ቆፂረያ ኣለኹ ምስኣ ድማ 2 ኣራንሺ ነይረና ንገዛ ኣራንሺ ገይረላ ማለት እዩ ሕጂ ድማ ናይ ሮቡዕ ክንከይድ ኢና ማለት እዩ ናይ ሮቡዕ ከዓ እዋይ እዚ እውን ብበዝሒ ሕጂ ምሳሓና ገለ እንዴ ድሰርሕ ምሳሓና ሰርሕ ኣብ ከለኹ ድማ ይቆፅረሉ ሓንሳብ ከዓ ክቆፅረሉ ጥራይ ዝሰርሕ ምሽ ንሕድ ፅባሕ እንታይ ክቆፅረሉ ዝኾነ ዝቁፅር ዘይብለ ኣብ ከልና ምሳሕ ኮነና ኣብ ከሎ ከዓ ክቆፅረሉ ዝገብሮ ማለት እዩ እዚኣ ድማ ፒሳ ክንሰርሕ ኢና እዚኣ ግን ፒሳ ጥራይ ኮንት ወልፊያ እውን ተትሕዝ ክጥዕም መዓት እያ ክፎኩስ መዓት እዩ ፎኩስ ፒሳ ምሻሎ ብኸመይ ከምኦም ዝገበርኩ ከርእየክን እየ ሕጂ ብፀባ ፍርቂ ኩባያ ዘይቲ ሓንቲ ማንካ ለቢቶ ተጠቂመ ኣለኹ ምስኡ እውን ጨው ገይረ ኢሬ ትበሃል ኣይብልኒ ብኢሬ ትበሃል ኣይልውስኒ እንታይ ክገበረ በዛ ማንካ ገይረ ፅቡቅ ገይረ ልውስ ከብሉ እየ ማለት እዩ ሕጂ ፎኩስ ትገብሮ ፒሳ ብፍላይ ቆልዑ ተለውና ብገዛ ከዓ ኣነ ክንሰርሕ ከለኹ መግቢ ኮላይ ንጓለይ ሓዊሰ ስለ ዝሰርሕ ፎኩስ ክኾን ኣልዎት ፒሳ ተቕጨናቱ ፎኩስ ምእንቲ ኮን እንታይ ክንገብሮ ከምዚ ጌርና ሉምሉም ጌርና እንድሕር ሌስናዮ እቲ ፒሳ ናይቲ ናይ ፒሳ ቅጫ ድማ እንታይ ዝኮን ሉምሉም እዩ ዝኮን ማለት እዩ እንድሕር ተሪር ጌርና ኢኻ እቲ ቅጫ እውን ተሪር እዩ ዝኮን ስለዚ እንታይ ክገብረ ኣነ ከምዚኣ ገይረ ሉስሉስ ገይረ ኣብ ከለኹ ጥራይ ቁርብ ስለ ዘይተበለ ኮይኑ ተሰሚዕኒ ቁርብ ብኢደይ ከዓ ምንቲ ቀልጢፈ ክፈርሓለ እምበር ቁርብ የለ ልውስ ክብሎ እምበር በታ ማንካ ገይረ ፅቡቅ ገይረ ለይስዮ ቁርብ ዘይቲ ገይረ ማለት እዩ ምክንያቱ ከም ትሪኦ ዘለኹም ብጣዕሚ ክልምልም መዓት እዩ ገይረ ዘለኹ ፍሊጥ ከምዚ ገይረ ምክንያቱ ፎኩስ እዩ ዝኾነልካ ማለት እዩ እዚኣ በዓል ቤተይ በቃ እዛ ፒሳ ዳማይ ድሰራሕክያ በቃ ክትፎኩስ ክጥዕም ቀፃላ ክትሰርሐልና ኣለካ ማገለ ስጋ ብዝብለኒ እዩ በሊዕዋ ማለት እዩ ናይ ብሓቂ ከምዚ ጌርክን ሌስክን ፈትና ከምዚ ጌርክን ሉምሉም ጌርክን ሌስክን ፈትና ያክን በዛናተይ ኣሰራርሓ ክጥዕም መዓት እያ ክትቀልል መዓት እያ ሹርያ ከዓ ከይጠመዩ ከምዝውዕሉ ተቐንዲ ዕላማ እንታይ ኣሰቁት ከይነጥሚ ከምዚ ጌርና ምግብግብ ነብሎም ማለት እዩ ሕጂ ከምዚ ገይረ ድማ ንሓደ ሰዓት ዝኸውን ከብኩዐ መጀመርታ ምስ በኩዐት ድማ ከምዚኣ ኮይና ትልያላ ሕጂ እንታይ ክገብረ ኣብዚ ናይ ፒሳ መስጠጥ ክሰጡ ኣነ ሕጂ ከም ትኸቢብ የብለይን ኣጋጣሚ ኮይኑ ኩሉ ግዜ እንታይ ብለክን በቲ ዘለና ኣብ ገዛና ንጥቀም ከምዚ የብለይን ከቢብ የብለይን ገለ ግድን ኣይኮነ ፒሳ ከቢብ ክኾን ወላ 4 ኣንጎሎ ክኾን ይኽእል እዩ ወላ ሓንቲ ፀገም የብሉን ስለዚ ከምዚ ገይረ ድማ ፒሳ ክገብር ብዘይት ዝገብሮ ዘለኹም እንታይ ሕጂ ወረቐት እንዳተንቀሳቐሰ ገለ ስለ ዘሸግረኒ ማለት እዩ ሕጂ ተጌርናሉ ዝወረቐታይ ፅቡቅ እዩ ኣይሕዝኒ ብታሕቲ ማለት እዩ ስለዚ ከምዚ ጌርና እንታ ወረቐት ኣብኣ ክገብራየ እዚ ኣብ ኦፎን ዝኣቱ ኢኻ ዝኾነ ከይትጥቀማ ኣብ ኦፎን ዝኣቱ ብዝኾነ ሱፐር ማርኬት ኣለ ግን ብዝኾነ ከምዚ ገይረ እታ ክስተያ ክገብራየ ሕጂ እታ ሓልጨ ገይረያ ዘለኹ ኣብኣ ክሰጣይ ክትሰጥኾ ከምዚ ልምሉም እንተኮይኑ ብጣዕሚ ይፅቡቅ ተሪር እንተኮይኑ ከዓ ክትሰጥኾ ይሸግረካ
ክትበልዖ የሸግረካ ማለት ሕጂ ስቕኒ ከም ዝንዕቢ ዝበለ ሰብ ወላ ኣነ ጓሊት ከዓ ስለ ትበልዕ ኩሉ ግዜ ከም ዝብለክን እንድሕር ደለኹነ ቁሩብ ካብዚ ገይርዮ ዘለኹ ቁሩባት ርር ሰብሎ እምበር ሉስሉስ ተኮይኑ ፒሳ ጥዑም ከም ዝበልኩኹን ካብ በዓል ቤተይ ብጣዕሚ ፈትዎ ምክንያቱ ኣዝዩ ሉስሉስ ፒሳ በሊዕና ክብለኒ ውዒሉ ማለት እዩ ብዙኽነ ከምዚኣ ገይረ ስጥጥጥ ኣቢለ ድማ ተናስቤዛ ብላዕሊ ክንገብረላ ኢና ቀላለ ሕጂ እንታይ ትገብራ ኣብዚ ምስ በኩዓ ክትሰጦ ከለኽን ኣብ ኢድክን ዘይቲ እንዳለኸ ክንስጠጦ ነታን ሕዝሕዝ እንዳበለ ስለተሸግረካ መራሉምሉም ድሕር ኮይኑ እንታይ ትገብሮ ኣብ ኢድክን ዘይቲ እንዳለኸክን ትሰጦ ማለት እዩ ከምዚኣ ገይረ ዘይቲ እንዳለኸኹ ኣብ ኩላ ክሰጠ መራሩ ኪድካ ይትግበሩ ኣነ ክልተ ብጌረ ክልተ ብጌረ ሕርጭ ገይረ ብስኻ ርኪድ መራ ድሕር ኮይኑ ጥዑም ኣይከውንን እዩ ስለዚ እቲ ምርጓዱ ማእከላይ ንግበሮ ከም ዝናተይ ስና እንድሕር ኮይኑ ዕብይ ዝበለ ሕጂ ዝናተይ ዓብዩ ቀረብ ክልተ ኩባያ ፊኖ ተጠቂማ ማለት እዩ ከምዚ ገይረ ድማ እንታይ ክገብሮ ብታሕቲ መታን ስልሲ ናይ ፒሳ ፅቡቅ ገይሩ ክኣትዎ ፋርኬታ ገይረ ክስታይ ክገብረ ከም ትሪኦ ዘለኹም ክገብረ ማለት እዩ ሕጂ ስልሲ ገለ ኣይሰርሕን እየ እንታይ ክገብር እየ ቀላል እዚ ናይ ሶስ ናይ ፒሳ ኣሎ ዝሸጥ ኣብ ዝኾነ ሱፐር ማርኬት ንፒሳ ገለ ኢሎም ዝሸጥዎ ከምኡ ክጥቀሚ ወላ ስኽንካ ከምኡ ክጥቀማ ትኽእል ኢኽን ወይ ድማ ቀሊል ኣብ ገዛኻ ድማ ሽጉርትን ንእሽተይ ወይ ሳልሳ ኮሚደረ ንእሽተይ ጌርክን ፅቡቅ ጌርክን ኣብስል ኣቢልክን ክትሰርሖ ትኽእል ኢኽን ቀሊል መገዲ ማለት እዩ ስለዚ ከምዚኣ ገይረ ድማ እታ ሶስ ናይ ፒሳ ዝገበልክዋ ለኸይኪ ኣቢለ ተንዘድልያ ስቤዛ ብላዕሊ ክገብረላ ቀላል ማለት እዩ ወላ ሓንቲ ስራሕ ድልያኒ ሕጂ እዛ ኣነ ዝሰርሓ ዘለኹ ክስታይ ምብኳዕ ጥራይ እምበር ካልእ ወላ ሓንቲ ኣይትድልያኒ ማለት እዩ ጁስ ከዓ ከምዚ ክጥቀም እየ ሕጂ መጀመርታ ብላዕሊ ቁር ክገብረለይ ድሓር ድማ ተናስቤዛ ክንገብረለን ኢና ኣነ ዝጥቀመሉ ስቤዛ ሕጂ ድማ ሓንቲ ሳርዲን ክጥቀም እየ እስኽን ደስ ዝበለክን ኣብ ገዛ ምርጫ ክንጥቀማ ትኽእል ኢኹም ተደሊኹን ቺክን ደሊኹን ቢፍ ክትጥቀማ ትኽእል ኢኹም ድላይክን ክትጥቀማ ትኽእል ኢኹም ኣነ ግን ሳርዲን ፀኒሕኒ ብገዛ ሳርዲን ክጥቀም እየ ኩሉ ግዜ እንታይ ይብለክን ኣብ ገዛኽን ዘለክን ተጠቀማ ዝኾነ እዚ ኢደይ ኩሉ እንዲተበላሽዩ ዘሎ ኣይተሓዛለይኽን ሸለል በላኒ ሕማቕ ረኺበ ሕማቕ ኣይትርከቢ ዘብል ክትረአ ክትብል ክረኣያ ክብላስ ይርያ እዩ ነገሩ ክንፅብቕ ክንብል መሊስና ተበላሽና ብዝኾነ ድሓን ይሓዊልና ኹን ቅድሚ ሕጂ እውን ከምኡ ከይድልይ ነይሩ እንዲሁ ዓመት ኮኑ ወሲድለይ ክሓው እንታይ ዓመት 2 ዓመት ኮኑ ድሕሪ 2 ዓመት ኮኑ ሃሲሱ ሕጂ 2 ዓመት ሙሉእ ከምዚ ክትሪኦ ኮንቲ ኢደይ ሸለል በላኒ ክና ኣማራፂ የለን እንታይ ክገብረ ሕጂ ማንካ ገይረ ድማ ንታሕቲ ፅቕጥ ከብለየ ማለት እዩ ኣብ ድማ እንታይ ክገብረለየ ባርበሮን ክገብረለየ ሕጂ እዚ ዘለኒ ብገዛየ ክገብረሉ ብጫን ቀይሕን ፀኒሕኒ ብጫን ቀይሕን ክገብረለየ ትኽን ተደሊኽን እውን ቆላ ቀጠልያ ክትገብራ ትኽእል ኢኽን ከም ምርጫ ክን እዩ ግድን ኣይኮነን ዝኣነ ጥራይ ዝጥቀመሉ ዘለኹ ክትጥቀማሉ ማለት እዩ ዘሎ ገዛና እዚ ድማ ዕፉን እዩ ዕፉን ድማ ክትቆ ኣብ ላዕሊ ቁርብ ንስንስንስንስ ክነብለሉ ኢና ቀላል ጥዕምቲ ከምዚ ፒሳ ገለ ብጣዕሚ ሒዝዎም ዝውዕል ፒሳ ብፍፁም ኣየጥምዮምን ብፍላይ ከዓ ሕጂ ግዜ ቁሪ ዘሎ ኣብ ግዜ ቁሪ ከዓ ካብ ኩሉ ምግቢ ኣብ ግዜ ቁሪ ኢና ክንገብረሎም ዘለና ምክንያቱ ቁሪ ብጣዕሚ እዩ ዘጥሚ ስለዚ ቀንዲ ማእስ ክንቆፅረሎም ኣለና ምግቢ ኣብ ግዜ ቁሪ ሕጂ ብሽም ምግቢ ምቁፃር ጥራይ ዘይኮነ ከዓ ዘየጥም ምግቢ ማለት ኣብቲ ስራሕ ከም ፅቡቅ ሒዝዎም ዝውዕል ምግቢ ክኾን ኣለዎ ዝበዝሑስ 11 ሰዓት ውሕድ ሰብ 8 ሰዓት ከማን ዝሰርሕ እምበር 11 ሰዓት 12 ሰዓት ገለ እዮም ዝሰርሑ ሕጂ በዓል ቤተይ 11 ሰዓት 12 ሰዓት እዩ ዝሰርሕ ስለዚ ሙሉእ መዓልቲ እዩ ኣብኡ ዝውዕል ማለት እዩ ስለዚ ክንቆፅረሎም ከለና ከምዚ ሒዝዎም ዝውዕል ክንቆፅረሎም ኣለና መሳኪን ሙሉእ መዓልቲ ኣብ ደገ እናወዓለ ማለት እዩ ከምዚ ጌርና ድማ ርእይዋ ምጥርሸ ድማ ከምዚኣ ኮይና በሲላ ወፂያ نقدم بل أزي ولا قلت تلوهم ولا قلت مجبوزي فتو أبجزان تلوهم كم زبر وشوري مالتيو كم زاكيركن دقيقن مجبا سبايكن ما زاكيركن أمجيبكن سدودو ولو مع التقيت أميو كيبولو يوعلو مالتيو تريوانهم مع ملكعة مغرتا قال نجري مالتيو
ኣብኡ ከለኹም ድማ ፕሊዝ ሳብስክራይብ ኣይትረስዑ። እዚ ቪድዮ እንተፈቲኹምዎ ላይክ ግበሩሉ ኢኹም ከም ዝበልኩኹም ብጣዕሚ እዩ እዚ ከምዚ ናይ ሰሙን ምሉእ ክትስእል ከለኻ መራት ድኻም ኣለዎ። ስለዚ ፕሊዝ ሳብስክራይብ ጌርኩም ኣተባብዑኒ። ነዚ ቪድዮ ሪኢኹምዎ ጥራይ ኣይትውፅኡም። እንተፈቲኹም እውን ላይክ ግበሩሉ ኢኹም ማለት እዩ። ወላ ሓንቲ ኣይትኸፈላን እያ ሳብስክራይብ ላይክ ምግባር። ስለዚ ፕሊዝ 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 ሳብስክራይብ ግበሩ ማለት እዩ። ላይክ ከዓ ኣይተውሕዱ ኢኹም። ነታ ዩቲዩብ ናብ ኩሉ ሰብ ክሰዶ ላይክ ኣይተውሕዱ ኢኹም ማለት እዩ። ኣብኡ ኣለኹ ከርእየክን ሕጂ ክንቆፅ እዚ ሕጂ ክን መጀመርታ ክንምሳሕ እንዲና ድሕሪኡ ክንቆፃፅር ኢና ማለት እዩ። ጓል ኣብዛ ሃዊኻ ትነንድያ ፒሳ ፒሳ ኢላ ማለት እዩ። ፒሳ ክትፈቱ ማዓት እያ ረዮ ከምዚኣ ገይራ ክትጥዕማዓት ኮይና كلس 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 يعرفكم كلس بزخنا كم زي أجيرة ما كأصرين لي مالتي هجي كم زي أجيرة كأصرين لي مسألة ما أبكزانا زلنا فروتاك نقصر له منا مالتي نقصر لنا من ده يا خلاي كزلنا نقصر له منا جيره بزخنا أبل كلام مع أنت نقبروا لنا نيروبا ودينا حجر ما نايم أصلا ناي حموس كا واي زيا بفلاي نزوم دركت معنا توزلكم بتعمل دركت شجركم كتدلكم يا زيا فيديو زيا بزي كدركت كا نقول سب بتعمل معات ملوخيان سجان كنسرحنا ملوخيا كلام بصحي فتواني نيرة أنا أقول عادي نيرة حنتي محزي نيرة تاتلني ملوخيا صريح له قال مش تبلاني انت كير كنت سقاط بلا شويو اخلو زيت بالعيس بلا نيرة كيف ردكو غلقو مالتيو دحال مسات عمت ندقن بقى تصلل يلولو مالتيو سلازي سخم كا تنبلعكم زيت فلتو فتنو ياهم ملوخيا بطعم معاتيو درك أتلك على سلسة بلالك مغاروتها كنوركم هيكلني مالتيو بسودان قال ما تشوفون تغيركم كاتفلتو ياهم مالتيو بزخنا تشغورتنا قلوبو عبيلنا بربرا نقبر اللينا تا بربرانا جيرنا لما كوميدور نورمال صراحة ولا خمس قحت صبحي قال نصرعوكم جيرنا نصرعهم ولا حنت فلي أسرار حيولون مالتي بزخنا تبربري حنساب كنقلوينا مالتي عجل لما أنت بنتي قطرلي بتاعي قطرلي مالتي حمص كل جزء بروز بالسجا بقليكم كون حنساون كم زختخ ما نقول له يجزي خصون كلهون تصبحي أبجزانا زلوس كم تقبروا لها كاري كني لي مالتيو كم حجون زورتكم فيديوز كل جزء رقم زرعت تصرح له كذا لكن أنا نركن كل جزء أيسر حالوني أنا يذكرني أدخل عتيبة نابرة بتسرح جزا قال ما لبتع مثل الزدكم كل جزء هم قصر حلو أكلني كم زي أبجزا يزل لأن أنا مساحة قليلة الصراحة كاوي أصر لي سكا جلس لزلود ما تحس له يحزومون يوعلي مالوت سلازي انتاي كنقبرينا بسجان ملوحيان كنسرحنا كم هم قصر لنا تراين تاني قوة بانا قال نقصر لهم سود أيتا تراي بينو كم زي أحزني سلازي بانا قال انت جيرنا له ولا عنتي ملو معات تحزوم كوعلي نحنا ونكاب تخام نعرف مالتيو مساح سريح ناس مليسنا نمسح حزوز غيري لنا ندحر كنسرعو إلنا ننبسنا ممكن دكمينا مالتيو سلازي نزا نبسنا ممكن عرفها سلازي لنا أبقزانا زلو كنتكمينا مالتيو كأمامات أبز شكور تساعدة تتكيم اللوخو بربرة تسليم كامون شو عدت أمامات كمون أزمارينو تتكيم اللوخو مالتيو نقول أزمارينو كمزي أكير تاك أماما أخكاوس كبل حد تسكاب بس ليناتو ملوخيا نطوة ملوخيا بصح مبسالة اليوني بفلايك أزي أبز رجع جام تناي قدم ملوخيا خسر بسودان بتعمل الدخامي كنت طوة كتحاطبو كتون قلصو مرة صراحة له زقن قليل مالتي ولا حد صراحة اليوني تا مهنات فروزاني مالتي كنت كاسلو زغنا دخوميو سلازي كم زي كمان إذا أبتكون عند عربة لكن بفلاي قلعتون دركات زلوهم دركينو ولا سخن دي زغنا سباب تقدر دركات زلوهم تقينو
زنت بلعكنا والله كتلس لسايخن كتعم كأمعاتي مالتي سلازي كبزا جيرنا سجانا مس بسلة ما تعملوا ياخن ادوينا مالتي سلازا وجيرنا حنساب على فحك بليو ولا حنتقستاي وسني رايح حفي سلوز وخنا انتاي تنقا قبزي كي حزنا مالتي قبزي ملقلق زبل عين سلوز وخنا حفي سكا سلوز قبلان تصحي كي حزنا تنقا إلنا نسرح يا مال نقصات تصنحنا سلازي كبزي أجيرنا تقلغن تصنحي يقصال لهم زي حجز ملغي أبدخون عند عربة لكن أب سبورستر بلوكاس يعني أنا قلنا أبدخون عند عربة لكن ملغي لكن كنت جزء لكن مراتيو كتعم عادي بطعمي غطعم عاد فتنا ياخن بسقا ولا بزيادة أمقا بعدس خووني مالتي لازم بعدس كنسرحون قلينا أب جزية أمقا أنت يتسرحنا بعدس سرحي مالتي تلقى كم تنرو مع عدس نسرحة جينا مش تعدس نسرحة تعملوا خياشعو أم ترشها بالعلم نقبر الله مالتي مبصال نويح مبصال اللي حنسا وسمع سمع بلك أو رديا مالتيو بس خونا خمس أجيرتها ملوخيا فحيلات ليا لا تصنحي سوخصو زلقو متان كي حزني كم زي أجيرة قوسا بلاد ما ودي أمالتيو كم قطرينا زي أخا أبسن دا قطركو أي سألكونا لغونا حموس معناتو ناي نقو تب كوينا أقولو طيب بس اللي تشعر معلتي جريمبر نقو دونجيس لتساقو تب كوينا عند قطر كويس ألكوان جنا مترشتا خمسة كوينا هتصب معت كوينا مالتيو ناي حموس يازي أخي مالتيو أم ترجع لما عربي كتشا كل جزي بعد بيتي أبسو من حانت جزي قدي تابك أزمالا ولا حان سامتايز بلان زيا أبسو من سخلتك زي باقبر يازي أغجاي زبلاني كتشا خفوتو معاتيو كمزي سلبت عمز حزار ما ولا بسومن كلتك زي كبريا بتجاغ زي عايزو لن مالتي عن صاب كلتك زي أبسومن زغطر الأوانا تعلن زغجا بتعمي زفوت تحكا قليليو تاقج أسن كتاب الناس سلسي بقزا بفلاين دحرا لنا بتا سلسي قرابيلنا كنفانون خلينا مال جلازي كل جزي زي قلتا وعال بيتي كيجا سقامن حنتقبيها سقام حنتقبيها فينا يتتكي مزلهم كم زي أجينا لما أجينا كنبولينا مالتي هجي أنا أقول لك زي مجبوخ صرح كله سلسي صرح يا خمت أقول لك زي زبلكن سلسلة باستا ديو كم سرح بفلاي وفرت نحر على نام زنا سلسلة أقول لك زي سرحنا نقمطلنا تصبحنا مسرحنا مالتيو نقج عاديو نباستا ديو أخونا مالتيو كم زي أجينا تقج أنا سنكتنا مسودنا فت أبيلنا نتاخن قبلنا سلسلة جنيرنا أنا أبقى نيرني كل جزء هم تبلكون سلسلة أمد إيه كفر جو صابيلة سلسلة ما هم زاجرة عبد بعدي لا يجبر عبيلة مسأت أسمخ جبر الله كل ما يجرنا تغصي تسميك جبر الله بكزي صوم تخينها تات أسمو صابيلكن عبا خلقن كل تيركن تفانو مالتي ترى كم زاجرة أسمخ جبر الله قلل زي هاد زقلل زقلل تسرح ولا زي حجي ولا زي أبن أسلت انت زي بناس حنشو قلت قرا بالنقل تقوم جرا قرا بالناس بقى ملو معال تحيزوهم وعل طعم كابك زي أبع البيتي تصلل زبل لا ما قلت لا قجاي مالت قجا بس كم سلس قربت اسمك لان تجينا لا خبك ناي حمام ما جبيها مالتيو سلازي كم زاجير كن بفلا بجزي قري أمامو أبلوم نبلك بزخنا زيارمان عربية خون قصات صغيرة ودينا لنا نايسومن ملوء مجبنا مالتيو كمزي أجير كن بعد بيت كن صراحة فانواخن بزخنا زي فيديو أما وداء ونياتنا عربنا بتحنا زلنا بليز حوات سبسكرايب كي كبر كن ايتوز هذا الفيديو كم تبلغون بتعمد كامي نايسومن ملوء كسل سلازي سبسكرايب كير كن أتوا وعنيخن اتن سبسكرايب تقبر لي زل هندما دقيمة بلبي سمسكنكن عبزي رما مبالع تاخدكون عن تاخن قبر اللينا الرقو أبقزي صوم تغوينو خازا رقو نوصا مالتيو بزخنا خمزي أجينا رقونا جيرنا كجو قبابيرنا لولنا أبزما فرطاران شغمال كقبرو لي قرص أبيللو عبزلو زخون ترانشي كمزي أجيرا كدندنا بلن ما ودي إنا لنا عرب مالتيو زين بعد البيت زفوت والمجبي سخنكا كابسي بعد البيت كمجم حنتريا خلتريا زفوت وا سلل لا مجبي عيد سألنا همزي أجيركن
በዓል ቤት ግን ንስራሕ ኣፋንዋ ይኹን ደቅኑ ንቆልዑት ዝኸውን ንዓና እውን ኣብ ኖርማል ግዜ ክንበልዖ ንኽእል ምግብታት እዩ ብምሉእ ዝስራሕ ኩልክን ብዙኽና ኢሎም ዓንቲ ቪድዮ ነዚኣ ትመስል ነይራ ብካልእ ቪድዮ ክሳብ ዝምለስ ደሓን ቀንያ ሰሰናይ ንዓኽን ሳብስክራይብ ከይገበርክን ከይትወፃ ፕሊዝ ኦኬሮ ባይ ደሓን ቀንያ